ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 24 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ናብ ወራሲ ዓራት ንግስነት ስዑድ ዓረብ ናይ ዮሃና መልእኽቲ ሰዲዶም። ልኡኽ ኤርትራ ኣብ ኒውዮርክ ኣብ ዝተቓንዐ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብ ንኡስ ዞባ ሰንዓፈ ኩነታት ዘራእቲ ኣብ ትስፉው ደረጃ ከም ዝበጽሐ ሞያውያንን ሓረስቶትን ገሊጾም። ኣሜሪካ ናብ ዞባ ማእከላይ ምብራቕ ተወሳኺ ወተሃደራዊ ኣሃዱ ከም እትልእኽ ኣፍሊጣ። ኣብ ጫካታት ኣማዞን ኣብ ዝሓለፈ 40 ዓመታት 88 ሚልዮን ሄክታር መሬት ከም ዝበረሰ ተገሊጹ። ኣሜሪካ ንዩክሬን ኣስታት 380 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም እትገብር ሓቢራ። ፕሬዚደንት ኢሳያስ ኣፈወርቂ ብምኽንያት መበል 94 ሃገራዊ መዓልቲ ንግስነት ስዑድ ዓረብ ናብ ወራሲ ዓራትን ቀዳማይ ሚኒስተርን ኣሚር መሐመድ ቢን ሳልማን ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ብስሙ ከምኡውን ብስም መንግስትን ህዝብን ኤርትራ ብሰደዶ መልእኽቲ ንሓው ህዝቢ ስዑድያን መንግስቱን ዮሃና ድሕሪ ምባል ንኣሚር መሐመድ ቢን ሳልማን ሙሉእ ጥዕና፣ ንሓው ህዝቢ ስዑድያ ድማ ዝበረኸ ገስጋስን ብልጽግናን ተመንዩ። ሃገራዊ መዓልቲ ንግስነት ስዑድ ዓረብ ዓመት መጸ ኣብ 23 መስከረም ተዘኪራ ትውዕል። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ቀዋሚት ኣምባሳደር ኣብ ሕቡራት ሃገራት ወይዘሮ ሶፊያ ተስፋ ማርያም እትርከቦ ልኡኽ ኤርትራ ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ኣብ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብቲ ትማልን ብቕድሚ ትማልን ዝተቓንዐ ዋዕላታት ልኡኽ ኤርትራ ንመርገጺ ኤርትራ ኣብ ዝተላዕለሉ ዛዕባታት ዘነጽር መደረታት ኣቕሪቦም። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 23 መስከረም ምስ ሚኒስተራት ጉዳያት ወጻኢ ሱዳንን ቬንዙዌላን ተራኺቡ ኣብ ክልተኣዊ ዝምድናታትን ሓባራዊ ኣገዳስነት ኣብ ዘለዎም ጉዳያትን ተዘራሪቦም። ሚኒስተር ዑስማን ሳልሕን ሚኒስተር ጉዳያት ወጻኢ ሪፓብሊክ ሱዳን ሑሴን ዓወድ ዓልን ኣብ ዝገበሮ ርክብ፣ ክልተኣዊ ዝምድናታት ንምድንፋዕ፣ ንዞባዊ ሰላምን ርግኣትን ብሓባር ንምስራሕ፣ ከምኡውን ኣብ ኣህጉራዊ መድረኻት ክልተኣዊ ምትሕግጋዝ ንምዕዛዝ ተሰማሚዖም። ኣብቲ ርክብ ሚኒስተር ሑሴን ዓወድ ዓሊ ኣብዚ ንሱዳን ኣጋጢሙ ዘሎ ከቢድ እዋን ህዝብን መንግስትን ኤርትራ ስለቲ ንህዝብን መንግስትን ሱዳን ዝገብርዎ ዘለዉ መትከላዊ ደገፍ ምስጋና ኣቕሪቦም። ምስ ሚኒስተር ጉዳያት ወጻኢ ቨንዙዌላ ኣብ ዝተገበረ ርክብ ድማ ህሉው ክልተኣዊ ዝምድናታት ንምዕማቑን ምትሕብባር ኣባላት ጉጅለ መሓዙት ምክልኻል ቻርተር ሕቡራት ሃገራት ንምውሃድን ኣብ ዘኽእል ዛዕባታት ተዘትዮም። ኣብ ንኡስ ዞባ ሰንዓፈ ዘራእቲ ኣብ ትስፉው ደረጃ ከም ዝበጽሐ ሞያውያንን ሓረስቶትን ገሊጾም። ወኪል ኤሪና መሓመድ ኣይፈራሕ ብመልክዕ ጸብጻብ ንዘዳለዎ ትሕዝቶ ኣማኑኤል ገብራይ ከቕርበልና እዩ። ኣብ ንኡስ ዞባ ሰንዓፈ ብዝነበረ ሰናይ ክራማት ኣብ 10,655 ሄክታር ዝተዘርአ ኣእካልን ካልእ ኣዝርእትን ኣብ ትስፉው ደረጃ ከም ዝበጽሐ ተሓቢሮም። ክኢላ ልምዓት ቡቕሊ ኣቶ ዕቑባይ መብራህቶም ኣብ ዝሃቦ ሓበሬታ፣ ካብ ወርሒ ሚያዝያ ክሳብ መጀመርያ ወርሒ መስከረም ብድምር 747 ሚሊ ሜተር ዝዓቖነ ዝናብ ከም ዝወቕዐ፣ ከም ውጽኢቱ፣ ኩሎም ኣብ ወቕቲ ኣዝመራን ክራማትን ዝዝርኡ ኣዝርእቲ ኣብ ደረጃ ምሽዋትን ምብሳልን ከም ዝበጽሑ ገሊጾም። ካብ ሓፈሻዊ ዝተሓርሰ መሬት፣ እቲ 1,900 ሄክታር ናይ ኣዝመራ ኣእካል፣ 8,755 ሄክታር ድማ ናይ ክረምቲ ኣእካል ከም ተዘርአ ዝሓበረ ኣቶ ዕቑባይ፣ ሓረስቶት ምድላዋቶም ንክራማት ኣጻፊፎም ብምጽንሖም፣ ነቲ ወቕቲ ሓልዩ ዝመጽእ ዝናብ ብግቡእ ክጥቀምሉ ምኽኣሎም በቲ ሓደ፣ ክሳብ ሕጂ ዘሰክፍ ተርእዮ ሕማማትን ባርዓትን ዘይምኽሳቱ ከኣ በቲ ካልእ ዝሓሸ እቶት ክርከብ ትጽቢት ከም ዘሎ ኣረዲኦም። ሎሚ ዓመት ዝናብ ካብ ሓጋይ ኣትሒዙ እዩ ጀሚሩ ማለት እዩ። ምኽንያቱ እቶም ናይ ኣዝመራ ዘራእቲ ኣብ ሓጋይ ግዜን ኣብ ጽድያን ስለ ዝዝርኡ ማለት እዩ። እዚ ክንብል ከለና እቶም ናይ ኣዝመራ ዘራእቲ ከም ጣፍ፣ ዳጉሻ፣ መሸላ፣ ዕፉን እዮም ማለት እዩ። እዚኦም ን1900 ሄክታር የጠቓልል ማለት እዩ፣ ብደረጃ ንኡስ ዞባ ክንርኢ ከለና ማለት እዩ። ናይ ብሓቂ እዞም ዓይነታት ኣዝርእቲ እዚኣቶም ኣብ ጽቡቕ ደረጃ ዕብየት እዮም ዘለዉ ማለት እዩ። ምስቲ ዝነበረ ናይ ሓጋይ ሕልፍ ሕልፍ ኢሉ ዝነበረ ዝናብ ንመብቆሊ ዝኣክል ማለት እዩ። ጽቡቕ ደረጃ ብቑሊ ከርእዩ ድሕሪ ምጽናሕ፣ ኣብ ግዜ ክራማት እውን ዝኣክል ዝናብ ስለ ዝረኸቡ፣ እቶም ዝሓሹ፣ ብደረጃ ዕብየቶም ኣብ ጽቡቕ ደረጃ ኣለዉ ክንብሎም ንኽእል ከኣ እቶም ናይ ኣዝመራ ዘራእቲ እዮም ማለት እዩ። ምናልባት ናብቲ ናይ ክረምቲ ዘራእቲ ክንመጽእ ን8745 ሄክታር እዩ ዘጠቓልል ማለት እዩ። እዚ ንስገም፣ ስርናይ፣ ሓንፈጽ፣ ባልደንጓ፣ ዓይኒ ዓተር፣ ብርስን፣ እንጣጢዕ ዘጠቓልል እዩ ማለት እዩ። ሎሚ ዓመት ምስቲ ናይ ዝሓለፈ ዓመታት ክንሪኦ ከለና ዝሓሸ ኢልና ክንገልጽ ንኽእል ኢና ማለት እዩ። ምኽንያቱ ብደረጃ ንኡስ ዞባ ሎሚ ዓመት ኣመዝጊብናያ ዘለና ዓቐን ዝናብ፣ 747 ሚሊ ሜተር ዝዓቐኑ ዝናብ ኣመዝጊብና ኣለና ማለት እዩ። ስለዚ እዚ ቀሊል ኣይኮነን ምስ ናይ ዝሓለፈ ዓመታት ክረአ ከሎ ማለት እዩ። ኣብ መወዳእታ ሓረስቶት ምህርቶም ኣብ ቆፎኦም ክሳብ ዝኣቱ ብዕቱብ ክከታተሉን ካብ ጸያቒ ማዕጺድ ቅድመ ምድላዋት ክገብሩን ከምኡውን ካብ ባልዓት ቀጻሊ ኮለላታት ከካይዱ ተላብዮም። ካብ ሕጂ ትሒዝካ ነቲ መከላኸሊ ክኸውን ዝኽእል ሽፋን ናይ ቅሚጦታት ድዩ ዋላ ከም ጣፍ ዝኣመሰሉ እውን ሕጂ ባጺሖም ስለ ዘለዉ፣ እቲ ዘለውዎ ደረጃ ናይ ምሽዋት እውን ኣኺሉ ናብ ምንቃጽ ገጹ ኣንፈቱ ይኸይድ ስለ ዘሎ፣ ብኣግኡ ክጥርነፍሉ ዝኽእሉ መንገዲ ምፍጣር ኣገዳሲ እዩ ማለት እዩ። እቲ ዘድሊ ምጥንቃቓታት ናይ ሓረስታይ ኩሉ ግዜ ክገብሮ ዝኽእል ነገር ከኣ ድልውነቱ ከረጋግጽ ይግባእ ማለት እዩ። ሕጂ ምኽንያቱ ዓመት ርሂጽካ፣ ጽዒርካ፣ ደኺምካ ኣብታ ናይ መወዳእታ እንድሕር ደኣ እቲ ክትገብሮ ዝግባኣካ ነገራት ሸለል ክትብል ፈቲንካ ማለት እዩ። ስለዚ ጥራሕኻ ትተርፍ ኣለኻ ማለት እዩ። ስለዚ ንውጽኢት ክሳዕ ትቃለስ ዘለኻ፣ ንውጽኢት ትነጥፍ ክሳዕ ዘለኻ፣ ውጽኢት ከኣ ኣብ መወዳእታ ስለ ዝርከብ፣ ስለዚ እታ ናይ መወዳእታ ክንገብራ ዘለና ከመይ ጌርና ውሑስ ምህርቲ እቶት ኣብ ቆፎና ነእቱ እያ ማለት እዩ። ስለዚ እዚኣ ዝኾነ ሓረስታይ ካብ ሕጂ ኣትሒዙ ግራቱ ኮለላ ብምግባር እንታይ እዩ ክድልያ ዝኽእል፣ እንታይ ዓይነት ባሊዕ ክመጽእ ዝኽእል፣ እንታይ እዩ ዘጥቅዕ ዘሎ፣ እንታይ ዓይነት ንጥፈታት እዩ ከካይድ ዘለዎ፣ ካብ ሕጂ ኣትሒዙ ኣብ ግራቱ ኮለላ ክገብር ክኽእል፣ ክፍትን ክኽእል ኣለዎ ማለት እዩ። እዚ ግድነት ዝግበር ነገር ክሳዕ ዝኾነ ማለት እዩ። ሓረስቶት ብወገኖም፣ ዝናብ ኣዝመራ ንክልተ ወርሒ ብቐጻሊ ብምህራሙ፣ ድሑራትን ቅዱማትን ዘራእቲ ኣብ ትስፉው ደረጃ ከም ዝርከቡ ብምግላጽ፣ መንግስቲ ትራክተራትን ምሩጽ ዘርእን ኣብ ግዜኡ ብምቕራቡ፣ ተረኺቡ ኣብ ዘሎ ውጽኢት ዓቢ ኣስተዋጽኦ ከም ዝነበሮ ኣረዲኦም። ለዘበን ክራማት ናይ ብሓቂ ከም ዝፍለጥ ጽቡቕ ዝርግሐ ዘለዎ ክራማት ነይሩ። ናይ ብሓቂ ጽቡቕ ዝርግሐ ዘለዎ ጽቡቕ ዝናብ ረኺብና። ኣብ ጽድያ ዝርኡ ዘራእቲ ከም በዓል ምሸላ፣ ጣፍ፣ ከምዚ ዝረኣኹሞ ኣብ ጽቡቕ ደረጃ ኣሎ። ኣብ ጽቡቕ ደረጃ ጽቡቕ ዝናብ ረኺቡ ኣብ ጽቡቕ ደረጃ ኣሎ። ከም በዓል ስርናይ፣ ስገም እውን ክሳብ ብርኪ ዘውጽእ ጽቡቕ ዝናብ ስለ ዝረኸበ ንሱ እውን ኣብ ደሓን ደረጃ ኣሎ ንብል። ሎሚ ዓመት በዚ ዝነበረ ዝናብ እቲ እኽሊ ካብ ናይ ዝሓለፈ ዓመት ብዝበለጸ ዝሓሸ ውጽኢት ዘለዎ እዩ። ቁሩብ ምስቲ ክራማት ብርትዕ ኢሉ ነይሩ። ዲመማ እውን ስለ በርቲዑ ዝነበረ ጸሓይ ክረክብ ኣይከኣለን ኣብቲ ግዜ ናይ ሓምለ። ንሱ ቁሩብ ህሲ ኣቢልዎ ነይሩ። ሕጂ ግን ኣብዚ ካብ ማርያ ንደሓር ብዝተረኽበ ናይ ጸሓይ ጽንሕ ኢልካ ኸኣ ማይ ብምርካቡ ግን ኣብ ዝበለጸ ደረጃ፣ ኣብ ዝሓሸ ደረጃ ይርከብ ማለት እዩ። ብዕፉንና፣ ብዓተርና፣ ብስርናይና፣ ብሓንፈጽና ዝዘራእናሉ፣ ሕጂ ዕምበባ ጽባሕ ፍረ ኣብ ተስፋ ኣለና። ሎሚ ዓመት ኣብ ንኡስ ዞባ ሰንዓፈ ካብ ዝተዘርአ ስፍሓት መሬት 82.3 ሚእታዊት ኣእካል፣ 15.5 ሚእታዊት ጥረታት፣ 2.2 ሚእታዊት ድማ ናይ ቅብኣ ኣዝርእቲ ከም ዝኾነ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። ኮሌጅ ምህንድስናን ቴክኖሎጂን ማይ ነፍሒ ብግዱሳት ኤርትራውያን ነበርቲ ሕቡራት መንግስታት ኣሜሪካ ዝተበርከተ ዋጋ 65,000 ዶላር መምሃሪ ናውቲ ብሓገዝ ረኺቡ። ዘመናዊ ናውቲ ኣብ ዕለታዊ ንጥፈታት ናይቲ ኮሌጅ ብሓፈሻ ኣብ መስርሕ ምምሃርን ምስትምሃርን ንዘሎ ናይ ስራሕ ርክባት ድማ ብፍሉይ ናይ ሰርቨር ኣገልግሎት ዝህብ ምዃኑ ዲን ናይቲ ኮሌጅ ዶክተር ኣርኣያ ዘርኣይ ገሊጾም። እቲ ተዋዲዱ ዘሎ ናውቲ ንሰብ ሰርሖ ብልሒ ዝኸውን መምሃሪ፣ ዲጂታላዊ ቤት ንባብ፣ ውሽጣዊ ምልውዋጥ መልእኽትን ስልኪ ኣልቦ ኢንተርነትን ስሉጥ ኣገልግሎት ዘውሕስ ምዃኑ ብምሕባር፣ ነቲ መደብ ክውን ንምግባር ንዝጸዓሩን ኣበርክቶ ንዝገበሩን ኣመስጊኖም። ካብ 18 መስከረም ጀሚሩ ስሩዕ ኣገልግሎት ዓመተ ትምህርቲ 2024 25 ዝጀመረ ኮሌጅ ምህንድስናን ቴክኖሎጂን ማይ ነፍሒ ካብ ቀዳማይ ክሳብ ሓምሻይ ዓመት ንዝመሃሩ 1524 ተምሃሮ ናይ ዲፕሎምን ዲግርን ኣገልግሎት ይህብ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ዓቕሚ ኣባላቱ ንምምዕባል ብዘውፅኦ ውጥን ኣብ ውዳበን ተራ ሞራላዊ ክብርታት ኣብ ባህልን ስራሕን ዘተኮረ ናይ ኣሰልጠንቲ ስልጠና ንኣባላት ሚኒስትርታትን ፌደሬሽናትን ወዲቦም። እቲ ስልጠና ብ19ን 20ን ከምኡውን ትማልን ሎምን ኣብ ክልተ እብረ እዩ ተዋሂቦም። ኣደ ወንበር ናይቲ ጨንፈር ወይዘሮ ኣለም በላይ ኣብ ዘስማዓቶ መደረ ካብ 16 ዓመት ንላዕሊ ዝርከባ ደቂ ኣንስትዮ ኣብ ማሕበር ክውደባን መድረኻዊ ኣበርክቶን ክዕዛን ብምዝኻር ነቲ በብእዋኑ ዝውደብ ስልጠናታትን ካልእ ዕድላትን ብግቡእ ክጥቀማሉ ከምኡውን ርእሰ ምትእምማን ክዕብያ ተላብያ። ነቲ ስልጠና ዝሃቡ መንእሰያት ኣፍልጦም ከመሓላልፉ ብሃማደ ዞባ ማእከል ንዝተራሕወሎም ዕድል ብምስጋን ሰልጠንቲ ንዝቐሰምኦ ትምህርቲ ናብ ካልኦት ኣባላት ከመሓላልፎ መኺሮም። ዜና መስዋእቲ። ኣባል ሚኒስትሪ ዜና ገዲም ተጋዳላይ ጋዜጠኛ ማሕሙድ ሳላሕ ኣሕመድ ሻክር ብዝሓደሮ ሕማም ሎሚ 24 መስከረም ኣብ መበል 79 ዓመት ዕድሚኡ ኣብ ከሰላ ሱዳን ተሰዊኦም። ኣብ 1963 ዓመተ ምህረት ኣብ ተጋድሎ ሓርነት ኤርትራ ዝተሰለፈ ተጋዳላይ ማሕሙድ ሻክር ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍልታትን ተጋድሎ ሓርነት ኤርትራን ህዝባዊ ሓይልታትን ብዝተፈላለየ ጽፍሒ ዝተቓለሰ፣ ድሕሪ ናጽነት ድማ ፈለማ ኣብ ሚኒስትሪ ትምህርቲ ኣብ ምድላው መጻሕፍቲ ቋንቋ ዓረብ፣ ድሕሪ ድማ ኣብ ሚኒስትሪ ዜና ኣብ ጋዜጣ ኤሪትሪያ ኣልሓዲሳ ሓላፊ ደስክ ምስንዳእ ዜናታት ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ማሕሙድ ሻክር በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰሉስ ኣብ ሰዓታት ቅድሚ ቀትሪ ኣብ ከሰላ ተፈጺሞም። ሚኒስትሪ ዜና ብመስዋእቲ ገዲም ኣባሉ ተጋዳላይ ማሕሙድ ሳላሕ ኣሕመድ ሻክር ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ደጊምና ንምክትታልኩም ብኽብሪ ንዕድመኩም። እታ ዞባ ማእከላይ ምብራቕ ብኢሱ ኣብ ዘለወሉ እዋን ኣሜሪካ ናብቲ ዞባ ተወሳኺ ወተሃደራዊ ኣሃዱ ከም እትልእኽ ኣፍሊጣ። ብመሰረት ሓበሬታ ቤት ጽሕፈት ፔንታጎን፣ ኣሜሪካ ኣብ ቀረባ መጻኢ ዛጊት ቁጽሩ ብልክዕ ዘይተነጸረ ሰራዊትን ወተሃደራዊ ንዋትን ናብቲ ዞባ ከም እተዋፍር ተፈሊጡ ኣሎ። ዕላማ እቲ ወፍሪ መቐጸልታ ናይቲ ንእስራኤል ብምድጋፍ ኣብቲ ዞባ ዘሎ ረብሓታታ ንምውሓስ ከተካይዶ ዝጸንሐት ንጥፈታት ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣሜሪካ ኣብ ዞባ ማእከላይ ምብራቕ ኣብ ዝርከብ መዓስከራታ ልዕሊ 40,000 ሰራዊት ኣዋፊራ ከም ዘላ ጸብጸባት ይሕብሩ። እቲ ሃገር ኣብ ዝሓለፈ ቀረባ ግዜ ተወሰኽቲ ሳብ ማሪናትን ዓርሞሸሽ መራክብ ውግእን ናብቲ ከባቢ ከም ዝለኣኸ ዝፍለጥ እዩ። እቲ ወተሃደራዊ ወፍሪ እስራኤል ኣብ ወሽመጥ ቃዛን ሊባኖስን ደብዳብ ድሕሪ ምጅማራ ብዓይነትን መጠንን ክብ ከም ዝበለኻ ጸብጸባት የረድኡ። ኣብ ጫካታት ኣማዞን ናብ ዝሓለፈ 40 ዓመታት 88 ሚልዮን ሄክታር መሬት ከም ዝበረሰ ሓድሽ ዝወፀ ጸብጻብ ሓቢሩ። እቲ ዝዓነወ ክፋል ኣስታት 13 ሚእታዊት ናይቲ ጫካ ምዃኑ ዝጠቕሱ እቶም ጸብጸባት ማዕረ ጠቕላላ ስፍሓት መሬት ጀርመንን ፈረንሳን ከም ዝበጽሕ የረድኡ። ጽዑቕ ንጥፈታት ሕርሻን ዕደናን ቀንዲ ጠንቂ ናይቲ ብርሰት ምዃኑ ኣብቲ ጸብጻብ ተጠቒሱ ኣሎ። መጠን ብርሰት ጫካታት ኣማዞን ዓመታዊ እናወሰኸ ይመጽእ ከም ዘሎ ዝሕብሩ ተጣበቕቲ ኣከባቢ ንምግትኡ ስጉምቲ ክውሰድ እዮም ክጽውዑ ጸኒሖም። እዚ ከምዚ ኢሉ እንከሎ ኣብቲ ከባቢ ተኸሲቱ ብዘሎ ሓደጋ ደርቂ መጠን ምልኣት ማይ ፈለግ ኣማዞን ናብ ዝተሓተ ደረጅኡ ወሪዱ ከም ዘሎ ጸብጸባት ይሕብሩ። ኣሜሪካ ንዩክሬን ኣስታት 380 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም እትገብር ገሊጻ። እዚ ሓድሽ ደገፍ እዚ ብዝሒ ዘለዎ ንኣሽቱ ተተኮስቲ ነዊሕ ርሕቀት ዝውንጨፍ ዘጠቓልል ሚሳይላት፣ ድሩዓት መካይንን ከቢድ ብረትን ይርከቦም። እዚ ደገፍ እዚ ኣሜሪካ ድሕሪ ዝሓለፈ ወርሒ ግንቦት ናብ ዩክሬን ካብ ዝለኣኸቶ ወተሃደራዊ ሓገዝ ዝዓበየ ምዃኑ እዩ ዝሕበር ዘሎ። ወተሃደራዊ ደገፍ ኣሜሪካ ንኲናት ዩክሬን ብምግዳድ ኣብ መንጎ ኣሜሪካን ሩስያን ቀጥታዊ ወተሃደራዊ ረጽሚ ከስዕብ ከም ዝኽእል እዮም ወተሃደራውያን ተንተንቲ ዘጠንቅቑ። ኲናት ዩክሬን ኣብ መንጎ ሩስያን ዩክሬንን ዘይኮነ ኣብ መንጎ ሩስያን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶን ምዃኑ ክኢላታት ክገልጹ ጸኒሖም እዮም። ህዝባዊት ሪፓብሊክ ቻይናን ስዊዘርላንድን ኣብ መንጎአን ዘሎ 10 ዓመታት ዘቑጸረ ናጻ ንግዳዊ ስምምዓት ንምሕዳስን ንምምዕባሉን ተዘራሪበን። ሰብ መዚ ንግድ ክልቲኣተን ሃገራት ትማሊ 23 መስከረም ኣብ ዘካየድዎ ርክብ፣ ነቲ ካብ 2014 ዓመተ ምህረት ጀሚሩ ተግባራዊ ዝኾነ ስምምዕ ንምስፋሕ ከም ተመያየጡ ተገሊጹሎም። እቲ ስምምዕ ኣብ ምድንፋዕ ንግዳዊ ዝምድናታት ሃገራቶም ዘለዎ ኣበርክቶ ልዑል ምዃኑ ዝጠቕሱ እቶም ሰብ መዚ ንኻልኦት ሃገራት ኣብነት ክኸውን ከም ዝግባእ ኣረዲኦም። ንግዳዊ መሓንቆታት ካብ ቀንዲ ጠንቂ ንግዳዊ ዘይምቅዳው ሃገራት ኮይኑ ከም ዘሎ ድማ ሓቢሮም። ህዝባዊት ሪፓብሊክ ቻይናን ስዊዘርላንድን ኣብ ምምዕባል ወፍሪ፣ ትምህርቲ፣ ምምርምርን ስነ ፍልጠትን ክተሓጋገዛ ምዃነን እውን ኣብቲ ርክብ ኣፍሊጠን ኣለዋ። ኢራን ብጉዳይ ኒኩለሳዊ መደባታ ቅድሚ 9 ዓመታት ዝተበጽሐ ስምምዕ ንምብርባር ቅርብቲ ከም ዘላ ሓቢራ። ሚኒስተር ጉዳያት ወጻኢ ሰይድ ዓባስ ዒራቕጂ ትማሊ 23 መስከረም ኣብ ዝሃቦ መግለጺ፣ ሃገሩ ንትግባረ ናይቲ ተወንዚፉ ዘሎ ስምምዕ ንምብርባር ድልውቲ ከም ዘላ ብምጥቃስ፣ ኣብቲ ስምምዕ ዝፈረመ ሃገራት ቅሩብነተን ከርእያ ጸዊዖም። ኢራንን ኣሜሪካ እትርከበን ሽዱሽተ ሓያላን ሃገራት ዓለምናን ኣብ 2015 ዓመተ ምህረት ኣብ ጉዳይ ኒኩለሳዊ መደባት ኢራን ስምምዕ ከም ዝፈረማ ዝፍለጥ እዩ። እቲ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ በይናዊ እገዳ ከተልዕሎ፣ ኢራን ድማ ኒኩለሳዊ መደባታ ከተጉድል ዝብል ነጥብታት ዝርከቦ እዩ ነይሩ። ይኹን እምበር ኣብ ዓመተ 2019 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ድሕሪ ምጽዳቓ ትግባሪኡ ተንጠልጢሉ ከም ዘሎ ጸብጻባት የረድኡ። መንግስቲ ጫድ ሰራዊት ኣሜሪካ ዳግማይ ናብ ሃገሩ ክዋፈር ከም ዘየፍቅድ ትማሊ 23 መስከረም ኣፍሊጡ። እቲ መንግስቲ ነዚ ዝሓበረ ንዳግማይ ምውፋር ናይ ሰራዊት ብዝምልከት ካብ ቤት ጽሕፈት ምክልኻል ኣሜሪካ ፔንታጎን ድሕሪ ዝተዋህበ መግለጺ እዩ። ፔንታጎን ብዛዕባ እቲ ጉዳይ ኣብ መንጎ ክልቲኣተን ሃገራት ኣብ ስምምዕ ከም ተበጽሐ እዩ ኣብ ዝሓለፈ ሳልስቲ ኣተንቢሁ። ይኹን እምበር ነቲ መግለጺ ዝነጸገ ሚኒስትሪ ጉዳያት ወጻኢ ጫድ ሰራዊት ኣሜሪካ ዳግማይ ኣብ ግዝኣቱ ክሰፍር መደብ ይኹን ድሌት ከም ዘይብሉ ኣነጺሩ ኣሎ። ኣሜሪካ ኣብ ጫድ ኣስፊራቶ ንዝነበረት ሒደት ዝቑጽሩ ሰራዊት ብትእዛዝ መንግስቲ እታ ሃገር ኣብ ዝሓለፈ ወርሒ ሚያዝያ ከም ዘውጽኣቶ ዝዝከር እዩ። ኣህጉር ኣውሮጳ ካብ ጽግዕተኝነት ኪዳን ሰሜን ኣትላንቲክ ማለት ኔቶ ክትወጽእ ፕሬዚደንት ፈረንሳ ኢማኑኤል ማክሮን ትማሊ 23 መስከረም ጸዊዑ። ኣውሮጳ ኣብ ቁጠባዊ፣ ወተሃደራውን ጸጥታውን መዳያት ኣብ ኔቶ ተሞርኪሳ ከም ዘላ ዝጠቐሰ ፕሬዚደንት ማክሮን፣ ኣባል ሃገራት ካብቲ ጽግዕተኝነት ወጽኤን ሓድሽ ኣህጉራዊ ስርዓት ንምምስራት ክጽዕራ ኣተሓሳሲቦም። ዝበዝሓ ሃገራት ኣውሮጳ፣ ብቐንዱ ድማ ኣባላት ኣውሮጳዊ ሕብረት፣ ብድሌታትን ውሳኔታትን ኣሜሪካ ክንቀሳቐሳ ከም ዝጸንሓ ጸብጻባት ይሕብሩ። እተን ሃገራት ብፍላይ ኣብ ጽላት ምክልኻልን ጸጥታን ኣብ ኣሜሪካ ከም ዝምርኮሳ እዮም እቶም ጸብጻባት ዘረድኡ። ደቡብ ኮርያ ኣብ ልዕሊ ጎረቤታ ሰሜን ኮርያ ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣጠንቂቓ። ሰሜን ኮርያ እተካይዶ ዘላ ተደጋጋሚ ፈተነታት ሚሳይል ጸጥታዊ ስግኣት ከም ዝፈጥረላ ዝጠቐሰት ደቡብ ኮርያ፣ ተሪር ምላሽ ከም እትህበሉ እያ ትማሊ 23 መስከረም ሓቢራ ዘላ። ይኹን እምበር ክትወስዶን እትኽእል ስጉምቲ ብዝርዝር ኣይገለጸቶን። ኣሜሪካን ደቡብ ኮርያን ዘካይዶ ዘለዋ ሓባራዊ ወተሃደራዊ ልምምድ ከም ዘስጋ እትገልጽ ሰሜን ኮርያ፣ ልኡላውነታ ንምውሓስ ፈተነታት ሚሳይል ብዓይነትን መጠንን ክብ ከም ዘበለቶ ዝፍለጥ እዩ። መንግስቲ ሰሜን ኮርያ ክመጽእ ዝኽእል ሓደጋ ንምምካት ንሰራዊቱ ኣብ ዝለዓለ ተጠንቀቕ ክጸንሕ ከም ዝኣዘዘ እውን ዝዝከር እዩ። ምትፍናን ጎረባብቲ ሃገራት ሰሜንን ደቡብን ኮርያ ብፍላይ ካብ ዝሓለፈ 2 ዓመታት መሊሱ ከም ዝኸረረ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ናብ ወራሲ ዓራት ንግስነት ስዑዲ ዓረብ ናይ ዮሃና መልእኽቲ ሰዲዱ። ልኡኽ ኤርትራ ኣብ ኒውዮርክ ኣብ ዝተቓንዐ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብ ንኡስ ዞባ ሰንዓፈ ኩነታት ዘራእቲ ኣብ ትስፉው ደረጃ ከም ዝበጽሐ ሞያውያንን ሓረስቶትን ገሊጾም። ኣሜሪካ ናብ ዞባ ማእከላይ ምብራቕ ተወሳኺ ወተሃደራዊ ኣሃዱ ከም እትልእኽ ኣፍሊጣ። ኣብ ጫካታት ኣማዞን ኣብ ዝሓለፈ 40 ዓመታት 88 ሚልዮን ሄክታር መሬት ከም ዝበረሰ ተገሊጹ። ኣሜሪካ ንዩክሬን ኣስታት 380 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም እትገብር ሓቢራ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።